Earlier this morning, the State Department released a memo canceling all refugee travel and processing. Breaking news, Donald Trump canceled all flights for thousands of refugees who were already approved to settle into the United States. أشحد وطور سدتنيات already approved تبايلهم مالتي فلات ترايز صرفهم كانسل كوين زلوا مالتي زتولو هتانات قطة زوهابهم زنبرة زيجنت كسرزون مخانو قديس زلوا مالتي سلام كم يتخونو جايس كافي دين لهم عند خاب استفريت حصة ميسالنا حتر زبالة حبريتات نقرأكمي كم تلومود لايك مقبار جمرة let's go ساز جايس مجمران ريو بزعبان اب امريكا استحسب براراتات ناي سدتنيات كم استقارصه زملكتي مالتي اب نزمت زولو سومون كلتا سومون اوارحون كون خليو ابروف تبايلهم بروسسهم وديونا امريكا خبروا نزا حسبوا سدتنيات بررهم كم استقارصه يتحبيرو زولو مالتيو مسممت ترامب زمت حدش نغري مالتيو ذا فيديو دي اسمعكم. Breaking news, Donald Trump canceled all flights for thousands of refugees who were already approved to settle into the United States. لذي بزحات سدتن باش حد وطور سدتنيات already approved تبايلهم مالتيو فلات ترايز صرفهم كم ناي فلايت معلتهم منفلتهم زنبوري كانسل كوين زولو مالتي. The craziest part is that these refugees have already been vetted, processed, and approved to resettle legally in the United States based on the conditions of their home country. Taking away the opportunity for people to seek refuge legally was not part of Trump's campaign. سيز بحفشة نتوم بحجاوي من قد وناب أمريكا خاطو نزخلو ونتصلو خمزلو ناي ترامب من قد زرقة مالتي بتحلفوا وحدات معلتات ترامب زي حجاوي سدتنيات كسبوق مخانو ويكا بحفشة نزوم زي حجاوي سدتنيات ويون بمكسيكو زاتو سدتنيات زتصلو زيارة زتصلو مخانو بزحلفون زاربول زلنا خمسري ودلهمون نتوم حجاوي زخونو بستفلا لي بروجرامات بزحلفه عمتات استجمر خم بعل ويلكام كوربس زامسلو حدش بروجرامات نيرو بو من قدي ويكا بحجاو من قد نزاتو يتصلو خمزلو يزرقة مالتي بزعبا ويلكام كوربس ون أبزحلفه أو يابوان بايدن استخفته ينيرو برنامج زي أبزحج وانجن ويب سايتاتي خاطري أقول لك خمسري ودلهم ويلكام كوربس are not currently accepted new application بلالو سلسل خمس تقارصه user ekazolo malatiyu and processing of application is suspended blalo. Earlier this morning, the State Department released a memo canceling all refugee travel and processing. ስለዚህ ብሙሉ ትንስደተኛት ናብ አሜሪካ ኸእቱ ዝኽእል ፕሮግራማት ብሙሉ ካንስል ከም ዝገበረው እዩ ዘርእካ ዘሎ ማለት እዩ of executive orders involving immigration over these last 3 days. State of Department memo cancel the refugee travel to USA. ስለዚህ ብሙሉ ስደተኛ እዩ ናብ አሜሪካን ዝኣቱ ዝነበረ ዝተፈላለዩ መንገድታት ንስደተኛ ዝኣቱ ዝነበረ ፕሮግራማት ብሙሉ ከም ዝዓጽኦ ወይ ደው ከም ዘበሎ እዩ ንገር ዘሎ ዓጽዮ ማለት ኣይኮነን ሙሉ ዓጽዮ ማለት ኣይኮነን ኦፊስ ምስተረከቡ እዮም ደው ኣቢሎሞ ዘሎ ማለት እዩ ስለዚህ ኣይና ይቕጽል ኣይና ይኽተርፍ ዝብል ነገር ካኒ ኣብ ዝቕጽል 9 መዓልታት ክረይ ማለት እዩ ንግዚኡ ግን ብሙሉ ደው ከም ዘበልዎ እዩ ተነጊሩ ዘሎ ማለት እዩ ኢቨንቶም ፍላይት ዝጽበዩ ዝነበሩ ኣብ ውሕዳት መዓልታት ክንከይድና ኢሎም ፍላይት ዝጽበዩ ዝነበሩ ሰባት እውን እሶምን ካንሰል ኮይኖም ኣሎ ማለት እዩ ዝኻ ኣዝዩ ዝሕዝን ብዛዕባ እዚ ቢቢሲ ዘውፅኦ ሓበሬታ ነይሩ ኣሜሪካ ዝሰረዘ ተጓዕዞ ስደተኛት ንመን ይጸሉ ዝብል ማለት እዩ ትማኒ ሚኒስትሪ ጉዳያት ወጻኢ ኣሜሪካ ንኹሉ መገሻ ስደተኛት መስርሕ ምስላጥ ቪዛ ስደተኛትን ክስርዝ ገይሩሎ ሰበስልጣን ሃገር ኣብ ወጻኢ ሃገር ዘሎ መስርሕ መወከሲ ስደተኛት ኣብ እዋን ምሕዳር ባይደን ዜግነት ኣሜሪካን ዘሎ ውልቀሰብ ንስደተኛ ዋሕስ ወይ ካ ስፖንሰር ክገብሩ ዘፍቅድ መደብ ደው ከብሉ መምርሒ ከም ዝወሃቦም እዩ ገሊጹ ዘሎ እዚ ኩናት ካብ ዝተሃስያ ዝመጹ ንህይወቶም ዝሰጉኡ ሰባት ናብ ኣሜሪካን ዝኣቱ ዕድል ዝገብር እዩ ነይሩ ማለት እዩ እዚ ስጉምቲ ግን ነቶም ወታደራዊ ሓይሊ ኣሜሪካ ዝሓገዙ ፍሉይ ቪዛ ስደተኛ ዝነበሮም ሰባት ከም ዘይጸሉ እቲ መምርሒ ይሕብር ብሶኒ ፕሬዚደንት ትራምፕ ናብ ዋይት ሃውስ ተመሊሱ ቃለ ማሕላ ብዝፈጸመሉ መዓልቲ ንውጥን ምቕባል ስደተኛት ኣሜሪካ ደው ከብል ፍጻሚ ትእዛዝ ከም ዝፈረመ ገሊጹ ኣሎ ኣብቲ ዕለት ኣሜሪካን ኣሜሪካውያን ዝኾኑ ጸጋታት ኣብ ዋጋ ዕዳጋ ዝእቱ መንገዲ ልዑል ቁጽሪ ዘለዎም ስደተኛት ናብ ማሕበረሰብ ናይ ምውሓጥ ዓቕሚ የብላን ክብል ተዛሪቡ ነይሩ ነዚ ሽዒቡ እቲ መደብ ምጥያት ስደተኛት ኣሜሪካ ደው ዘብል ስለ ዝነበረ ቅድሚ 27 ጥሪ ናብ ኣሜሪካ ክገሹ ፍቓድ ዝተዋሃቦም ስደተኛት መደብ መገሽኦም ብመንገዲ ትራምፕ ተሰሪዙሎ ሕጂ ብኣሽሓት ዝቑጸሩ ስደተኛት ኣብ ዝተፈላለየ ቦታታት ዓለም ጉዕዞኦም ተሰናኺሉ ኣሎ ማለት እዩ ካብዚኦም ስደተኛት ኮይኖም ተቐባልነት ንኽረኽቡ ናብ ኣሜሪካ ክኸዱ ዝፍቀደሎም ነዊሕ መስርሕ ዝሓለፉ እዮም መስርሕ መምጻእ ስደተኛትን ዝከታተል ትካል ኣሜሪካ ንሰራሕተኛት መዳርግቲ ኣካላትን ኣብ ዝሃቡ ሓበሬታ
ስደተኛት ናብ ኣሜሪካ ከምፁ ዝገብር መስርሕ ክሳብ ተወሰኺ ሓበሬታ ዝወሃቦም ተቋሪፁ ከም ዘሎን ከም ዝበለ ጸብጻብ ኣሶሲየትድ ፕሬስ ሓቢሩ ኣሎ። እዚ መስርሕ በረራታትን እቲ ናይ ስደተኛት ምጥያስን ዘይተወሰነ እዋን ደው ክብል ክገብር ኮይኑ ብዙሓት ትካላት ፌደራል ከምኡውን ሓደሽቲ ሰራሕተኛታት ዝቕበሉ ዘይመንግስታዊ ትካላት ስደተኛትን ሰራሕተኛት ናብ ሃገር ንምምጻእ ዝገብሮ ዝነበሩ መስርሕ ደው ከብል እዩ ዝገብር ማለት እዩ። ኣብዚ እዋን ልዕሊ 10,000 ስደተኛት ናብ ኣሜሪካ ክጉዕዙ ኣብ ምድላው ከም ዝነበሩ ጸብጻባት ማዕከናት ዜና ኣሜሪካ ይሕብር ኣለዋ ማለት እዩ። እዞም ቅድሚ ሕጂ ኣሜሪካ ብኣፍጋኒስታን በትገብሮ ዝነበረት ወተሃደራዊ ስጉምቲ ወተሃደራት ምስእስሳር ዝነበሮም ኣፍጋኒስታውያን ከም ዝርከቦም ተገሊጹ ኣሎ። ካብዚኦም ፍቓድ መገሻ ረኺቦም ዝነበሩ ኣብ ኣፍሪቃ፣ ላቲን ኣሜሪካ፣ ማእከላዊ ምብራቕን ዝመፁ ስደተኛት ይርከቦም። እቲ በረራታት ሃንደበት ደው ምባሉ ነቶም ብሕጋዊ መንገዲ ናብ ኣሜሪካ ምእታው ዝተሓላለኸን ነዊሕን መስርሕን ክከታተሉ ዝጸንሑ ስደተኛት ኣዝዩ ዝሕዝን ምዃኑን ሰራሕተኛት ጉጅለ ዳግም ምጥያስ ገሊጾም ኣለዉ። እቲ መደብ ስደተኛት ደው ናይ ምባል ውሳነ ኣካል ናይቲ ትራምፕ ኣብ ልዕሊ ኢሚግሬሽን ሰፊሕ ስጉምቲ ንምውሳድ ዝኣተዎ መብፅዓ ዝሰማዕ ምዃኑ እዮም ገሊፆም ዘለዉ። ብመሰረት እቲ ንዓሰርታት ዓመታት ተግባራዊ ክኸውን ዝጸንሐ መደብ ስደተኛት ብሰንኪ ስደት ኩናት ናይ ካልእ ህይወቶም ኣብ ሓደጋ ንዘእተዉ ምክንያት ካብ ሃገሮም ዝሃደሙ ሰባት ብሕጋዊ መንገዲ ናብ ኣሜሪካ ዝኣቱ ዕድላት ፈጢሩ ዝጸንሐ እዩ ማለት እዩ። ኣብ መወዳእታ ዓመት ፕረዚደንት ትራምፕ 2020 በዚ መደብ ናብቲ ሃገር ንዝኣተዉ ቁፅሪ ስደተኛት ካብ 2020 ኣስታት 11,000 ጥራይ ከም ዝነበሩ ይግለጽ። እዚ ድማ ኣብቲ ኣብ 2016 ካብ ግዜ ፕረዚደንት ባራክ ኦባማ ዝነበረ ብ85,000 ዝተሕት ምዃኑ እዩ ዝፍለጥ ማለት እዩ። ጆ ባይደን ነቲ መደብ ዳግም ክኽለስ ብምግባር ኣብ ዝሓለፈ ዓመታት 100,000 ሰባት ክኣቱ ክኢሎም ነይሮም እዮም ማለት እዩ ኣብ ግዜ ባይደን ማለት እዩ። እዚ ድማ ኣብ ውሽጢ 30 ዓመት እቲ ዝበዝሐ እዩ ማለት እዩ። ትራምፕ ቀዳምነት ንኣሜሪካ ከም ዝህብን ምግላጽ ኣብ ልዕሊ ኢሚግሬሽን እቲ ሃገር ዘይናሕሲ ስጉምታት ክወስድን ምዃኑ ብምግላጽ ዝተፈላለዩ ትእዛዛት ፈሪሙ ከም ዘለውን ኣፍሊጡ ኣሎ። በዚ መሰረት ኣብ ደቡባዊ ደቡብ እቲ ሃገር ኣዋጅ ህፁፅ እዋን ክእውጅ መምርሒ ሂቡ ኣሎ። ብተወሳኺ ዘይሕጋዊ መንገዲ ኣትዮም ኣብቲ ሃገር ካብ ዝነብሩ ሰባት ዝተወሉ ህፃናት ቀጥታ ዝወሃቦም ዝነበረ ዜግነት ክስረዝ እውን ምዃኑ ገሊጹ ኣሎ ማለት እዩ። ትራምፕ ብመደብ ምጥያስ ስደተኛት ኣሜሪካ ን4 ኣዋርሕ ክቋረፅ ዝተዳለወ ትእዛዝ እውን ፈሪሙ ኣሎ። ዝርዝሩ ግን ንጹር ኣይኮነን ዘሎ። Those orders include ending birthright citizenship, declaring a national emergency at the border, and designating cartels as terrorist organizations.